እናሰሓቑ ዝፈርዱ ገሃነም እሳት ክወርዱ ይበሃል። ፍርዲ ከቢድ እዩ። ፍረደኒ እንድሕር ኢሉ እኳ ቀሊል ነገር ኣይኮነን። ህይወት እንታይ እዩ? እቲ መግለጺ ናይ ህይወት፣ ህይወት ማለት ስራሕ ማለት ጥራይ ኣይኮነን። ህይወት ማለት ትምህርቲ ማለት ጥራይ ኣይኮነን። ህይወት ማለት በቲ ሓደ ወገኑ ኸዓ ኮፍ ኢልካ ምውዓል ማለት ኣይኮነን። ህይወት ማለት ንኹሉ ዘጠቓልል እዩ። ሕብረ ብዙሓዊ ኩርናዓት እዩ ዘለዎ ህይወት። ስለዚ ኣብ ኩሉ መዳያት ህይወት ብሓፈሽኡ እውን ሕጉስ እንድሕር ክኸውን ኮይኑ ሓደ ሰብ እውን ኣብ ኩሉ መዳያት ናይ ህይወት ብተዛማዲ ተመጣጣኒ ክኸውን ክኽእል ኣለዎ። ኣብ ክልተ ጫፋት ምህላው ኩሉ ግዜ ጽቡቕ ኣይኮነን። ብዝተኻእለ መጠን ሚዛናዊ ዝኾነ ወይ መጠናዊ ዝኾነ ውስስእ ክህልወካ እቲ ዝበለጸን ዝሓሸን እዩ። ንኹለን እተን ዝመሃረን ትምህርቲ፣ እተን ኣብ መዓልቲ ዝተምሃረን ኣብታ መዓልቲ እሳ ከጽንዐን ምሸት ክደግመን ማለት እዩ። ከምኡ ኣብ ወርሓዊ ነታ ዓመት እሳ ኩለን፣ ምኽንያቱ ትምህርቲ እንታይ ሰንሰለታዊ እዩ። ሎሚ ኣብ ሻውዓይ ክፍሊ ተማሃርካዮ፣ ኣብ ሻሙናይ፣ ኣብ ታሽዓይ ኩሉ ብሰንሰለታዊ መንገዲ እንዳቐጸለ እዩ ዝኸይድ። ስለዚ እታ ዝመሃርዋ ግሬድ ነታ ሽዓ ንፈተና ኢልካ ትፍተና ጥራይ ዘይኮነ፣ ንብምሉእ ነቲ ንበዝሕ ዝመጽእ ናይ ትምህርቲ ደረጃታትካ ትጸሉ ብምዃና፣ ነፍሲ ወከፍ ግሬድ ብተገዳስነት ሒዙ ክውድኣ፣ ንዓ ግቡኣ ዝበሃል ብምሉእ ከማልኣላ፣ ንምብቕዓት ክውድኣ ክኽእል ኣለዎ ይብል ማለት እዩ። ኣብቲ ናይቲ ሜላታት መጽናዕቲ እንተ ደኣ መጺና፣ ቅድም ንሱ ከመይ ንዕኡ ዝርድኦ ክፈልጥ ኣለዎ። ኣበየናይ ግዜ፣ ኣበየናይ ኩነታት፣ ምስ ብእኩብ ድዩ፣ ብኸመይ ዓይነት ሜላታት እዩ ከጽንዕ ዘለዎ፣ ነዚታት ብምሉእ ቅድም ብምፍላጥ ድሕሪኡ ከምዚ ዓይነት ክጥቀም ይኽእል ማለት እዩ። ኣብዚ ናይ ንኣሽቱ እንድሕር ተዛሪብና ዝያዳ ንዖም እቲ ምኽሪ ዘድልዮ ማለት እዩ። ኣብዚ ንዖም እቶም ሓገዝቲ ስድራ ቤት እዮም። ስድራ ቤት እቲ ንዖም ናይ መጽናዕቲ ሃዋህው ግድን ኣጽንዑ፣ ግድን ከምዚ ከምዚባ ዘይኮነ፣ ወይ እውን ትምህርቲ ኣብይዎም ምቁያቕ፣ ካልእ ካልእ ምግሳጽ ዘይኮነ፣ ኩሉ ሰብ ክነፍዕ፣ ኩሉ ተማሃራይ ክነፍዕ ከም ዝኽእል፣ እቲ ውላዶም፣ እቲ ሕማቕ ውላዶም ወላ እውን ክነፍዕ ከም ዝኽእል፣ እቲ ፍልልይ እንታይ ደኣ እዩ? ኣብቲ ተገዳስነትን ዘይምግዳስን እዩ። ስለዚ ነቲ ውላዶም ብሓይሊ ወይ ብጎነጽ ዘይኮነ፣ ብዝተፈላለየ ሜላታት ትርጉም ናይ ትምህርቲ እንታይ እዩ? ኣብ መንጎ ምሁርን ኣብ መንጎ ዘይተማሃረን ዘሎ ፍልልይ ብንጹር እንዳረዳእኻ፣ ድሕሪኡ ነቲ ቆልዓ ከኣ እቲ ፍቕሪ ናይ ትምህርቲ ኣብ ርእሱ ሓድር እሞ፣ ነቲ ትምህርቲ ከኣ እሱ ብፍቕሪ እንተ ደኣ ሒዝዎ፣ ባዕሉ ከም ራእይ ስለ ዝሕዞ፣ ክሰርሓሉ ብመንፈዓቲ፣ ብኹሉ ብጽንዓት፣ ብመትከል፣ ብተስፋ፣ ብምሉእ ነዚታት ብምምላእ ብኮንፊደንስ እንዳዓበየ ክኸይድ ይኽእል እዩ ኢለ ይሓስብ ማለት እዩ። ዝኾነ ተመሃራይ ብዙሕ ዓይነት ሕቶ ክሓትት ክኽእል ኣለዎ። ንመምህር ይኹን ንተመሃራይ ይኹን። ማለት ብዙሕ ሕቶ እንድሕር ዳ ሓቲትካ፣ ብዙሕ ብዛዕባ እቲ ዝሓተትካዮ ብዙሕ መልሲ ክትረክብ ትኽእል ኢኻ። ንመምህር ይኹን ንዝተፈላለዩ ተምሃሮ እንድሕር ዳ እንተ ሓቲትካ፣ ብብዝሒ ብዛዕባ እቲ ዝሓተትካዮ ነገር ብብዝሒ ብዝተፈላለየ ዓይነት መልክዕ ብዙሕ ኣንደርስታንዲንግ ክትረክብ ትኽእል ኢኻ ማለት እዩ። ሓደ ኣብነታዊ ተምሃራይ እውን ከዓ ብሉጽ ተምሃራይ ብሓፈሽኡስ ከመይ ክኸውን ኣለዎ እንድያ፣ ዲስፕሊን ክህሎ ቅድሚ ኩሉ እታ ተርኒንግ ፖይንት ዲስፕሊን ክህሉ ክኽእል ኣለዎ። እንድሕር ደኣ 1000 ግዜ ሓደ ተምሃራይ ንፉዕ ይኹን ብሉጽ ይኹን፣ እንድሕር ደኣ እታ ዲስፕሊን ትብል ሓረግ ዘይብሉ እንድሕር ተኾይኑ፣ እዚ ተምሃራይ እዚ ኣነ ከም ደጀን ትርጉም ዝበሃል የብሉን ማለት እዩ። ሕጂ እዚ ኩሉ ክግለጽ ጸንሐ ይሃልዎ እሞ፣ ዲስፕሊን እንድሕር ተዘይሃልዎ፣ ኣኽብሮት ምስ መማህርቱ፣ ኣኽብሮት ምስ ስድራ ቤቱ፣ ኣኽብሮት ምስ ኣሕዋቱ፣ ኣኽብሮት ምስ ዓበይቲ፣ ምስ ዝተፈላለዩ ነገር ኣኽብሮት ተዘይሃልዎ፣ እዚ ተምሃራይ እዚ ኣነ ከም ደጀን ትርጉም ዝበሃል የብሉን እየ ክብል ዝደሊ። እቲ ናይ ዲስካሽን እንኳ ኢንዲቪድዋል ኣጸናንዓ፣ ናይ ብግሩፕ እንኳ ብበይንኻ ኣጸናንዓስ ከመይ ይሓይሽ ዝብል፣ ኣነ ከም ደጀን ቀዳማይ ነገር፣ ቅድም እቲ ተምሃርካዮ ትምህርቲ ቅድሚ እቲ መምህር ምጅማሩ ሸፊንካዮ ክትኣቱ ትክእል ኣለካ። ሽዑ እቲ መምህር ክደግሞ ከሎ ንዓኻ እንታይ ኣንደርስታንዲንግ ይርዳእካ ብቐሊሉ ማለት እዩ። ስለዚ ቅድም በይንኻ ርኢኻዮ ትኣቱ እሞ እቲ መምህር ምስ ገለጾ ብቕልል ዝበለ ነገር ይርዳእካ። ካብኡ ሽዑ እቲ ተማሂርካዮ ዝጸናሕካ ወዲእኻ ተረዲእኻ ዲስካስ ክትገብሮ ከለኻ እቲ ጽቡቕ ማለት እዩ። ልዕሊ እቲ ከይረኣኻ ከየንበብካ ዲስካስ ክትገብር ከለኻ ምስ ብዙሓት ንዓኻ ጋን እዩ ዝኾነካ። ስለዚ ቅድም ናይ ግድን በይንኻ ርኢኻዮ ተረዲእኻዮ ክትኣቱ ትኽእል ኣለካ። ብዛዕባ እቲ ርእሲ ሲ ገለ ነገር ኣምር ሒዝካ ትኣቱ እሞ ሽዑ ኣብቲ ዲስካስ ከኣ እስኻ ጽቡቕ ፓርቲሲፔት ኮንካ ጽቡቕ ትሳተፍ።